ክቡር ደራሲ፣ መጻሕፍቲ፣ ልበወለዳት፣ ከምኡ ድማ ታሪኽ ኣብ ምስናድ ዓብዪ ጻዕሪ ዝገበሩ ምሁርን ተመራማርን፣ ከምኡ ድማ ጠበቓ እውን ነይርኩም ኢኹም። ናይ ባንኪ በዓል ሞያ ኮይንኩም እውን ሰሪሕኩም ኢኹም እሞ፣ ኣይተ ይትባረክ ግደይ፣ ምሳኹም ዝገብሮ ዘለኹ ጻንሒት ደስ እናበለኒ እየ ዝቕጽል ዘለኹ። ሕዚ ድማ ካብ ታሪክ ውፅእ ኢልና ልቢ ወለዳት እውን ሰኒድኩም ኢኹም። መጻሕፍቲ ልቢ ወለድ እውን ጽሒፍኩም ኢኹም። ንኣብነት ሶማሌ ተራ ዝብል ልቢ ወለድ እውን ኣለኩም። ዝተፈላለዩ ትውፊታት እውን፣ ነበረያ ነበረ፣ ሕንቅሕንቅሊተይ፣ ካብ ሽምብሮት ጀሚሩ ትውፊታት ትግርኛ ናብ ውሉድ ወለዶ ክሰግር እውን ዓብዪ ጻዕሪ ገይርኩም ኢኹም እሞ፣ ናይ ልቢ ወለድ ስራሕቲ ኸ ከመይ እዮም ዝዕዘብዎ እሶም? ከመይ ኸ ኣስተምህሮት ናብ ውሉድ ወለዶ፣ ታሪኩ፣ ሕድሩ፣ ኣያታቱ፣ ኣመጻጽኡ ንክፈልጥ ብሕንቅሕንቅሊተይ ኣቢልካ፣ ብነበረያ ነበረ ኣቢልካ እውን፣ ዛንታ ጌርካ እውን ዝሓልፈሉ መንገዲ ኣሎ እሞ፣ ዝጸሓፍዎም መጻሕፍቲ ካብቶም እስኪ ናይ ሶማሌ ተራ ልቢ ወለድ፣ ንምንታይ እዮም ሶማሌ ተራ፣ ቻው ሶማሌ ተራ ብዝብል እዮም ጽሒፎምለይ እሞ፣ ጽሒፎም ኣግንዮ እሞ፣ እንታይ ማለት እዩ? ኣብዛ መጽሓፍ እዚኣ ተሰኒዱ ዘሎ ታሪክኻ ብሓጺሩ እንታይ ይመስል? ቻው ሶማሌ ተራ ዝበልኩ ኣነ ገዛይ እዩ ነይሩ። ለይቲ ብመስኮተይ ክፍት ኣቢለ ርኢት መኪና ክሕረዳ እየን ሓደራ ነይረን። ናይ መንግስቲ መኪና እውን ዋና ዓዲ ሌባ ዝሰርቕ ናይ መኪና ሌባታት እዩ ሰፈሩ። እና ብኡ ብጣዕሚ ይሓዝን ነይረ። ፖሊሳት ገለ ተመፂኦም እንታይ ኮኑ ናብኣ ሒዞም ወላ ኣብቲ ገረብ እኒሆ ሩባ ኣብኡ ሒዞም ወይ ኣትዉ፣ እቲ መኪና ቅርጫት ይካፈልዎ። ናይ መኪና ስፔር ፓርት ቅርጫት ከፋፊሎም ናብቲ ገረብ የእትውዎ ነይሮም። ዝጠፍአካ እውን ኣብ ሶማሌ ተራ ከይድኻ እታ ዝጠፍአትካ ኣቕሓ ባዕላ ኢኻ ትረኽባ እዩ ዝበሃል። ኣብ ሶማሌ ተራ ከይድኻ እታ ዝጠፍአትካ ኣቕሓ ባዕላ ኢኻ መሊስካ ትገዝኣ ባዕላ ዝበሃል እዩ። ባዕላ ትርከብ፣ ባዕላ ትርከብ። እዚ ድዩ ኣሰልችዎም ቻው ሶማሌ ተራ ዝብል መጽሓፍ ጽሒፎም? እሱ እዩ፣ ሓደ እሱ እዩ። ሓደ እሱ እዩ። እዚ ኣቶ ኣርከበ ዕቑባይ ከንቲባ ምስ ኮኑ። ብ1990 ዓመተ ምህረት እዮም ጽሒፎሞ። 90? እወ። እወ፣ 90 ከንቲባ እዮም ኮኑ። እቲ መሬት እንታይ የብሎ ነይረ ኣነ ግዜ፣ ሓደ መዓልቲ ሲ ኒውዮርክ ትኾን እያ ሶማሌ ተራ እናበልኩ እየ ጽሒፈዮ። እንታይ ማለት እዩ እዚ? ኒውዮርክ ትኾን እያ። እንታይ ማለት እዩ? ፎቅ ብፎቅ እንዲ፣ ኒውዮርክ ማለት፣ ኒውዮርክ ማለት በቃ ዝዓበየ ዝሰልጠነ ኣብ ዓለም ዘለዎ ሓደ ፎቅ ብፎቅ እዩ። ፕላን ተሰርሐ ማእኸል ባሕሪ እዩ። ስለዚ ሃሙ ትኾን እያ፣ ፎቅ ብፎቅ ትስራሕ እያ እዩ። ከዚ ሃም ትበልዎ ኮይና ኣላ። እና እቶም ናይ ሌባ ድማ፣ ሌባስ ፎቅ እንድሕር ኮይኑ እንድሕር ሰልጢና፣ እቲ ገረብ ኩሉ ፎቅ ክኾን ይኽእል እኮ ማለት እኮ እዩ። ገረብ እኒሆ ሓያል ገረብ እኒሆ መሕብኢ ስፔር ፓርት ዝነበረ ኩሉ ፈሪሱ ኣሎ ማለት እዩ። ስለዚ እቶም ለያውለ ጠፊኦም። ታኡ ዘሎ መስተጋብር ጸሊኦሞ ድዮም ቻው ሶማሌ ተራ ዝብል? እወ፣ ኣብኡ እቲ ምፍራስ ጀሚሮም። ከንቲባ ኣርከበ ዕቑባይ ምስ ምፍራስ ተጀሚሩ። እና ሓደ መዓልቲ ኒውዮርክ ትኾን እያ ማለት እናበልኩ ጽሒፈዮ ኣለኹ። ናይ ዓበይቲ ውሽጡ ግን ናይ ዓበይቲ ሰባት ዘለዉ ነበርቲ ነይሮም እዮም፣ ሕዚ እውን ኣለዉ እዮም። ግን እቲ ለያዊ ግን ካብኡ ኣይኮነን ዝመፅእ፣ ካብ ካሊእ ቀበሌ እዮም ዝመፁ። ካብ ታሕቲ ቀበሌ ህንደይ ዝበሃል እዩ፣ ካብ ታሕቲ እዮም ዝመፁ፣ ካብ ጥቁር ኣንበሳ ኣከባቢ። እና ብኡ ምኽንያት እዩ ዝረኣኽዎ ዝፈልጦ ነገር እዩ ሰሪሐዮ። ልብ ወለድ ዝበልክዎ ግን ያው ትዓቢ እያ ሶማሌ ተራ ክትዓቢ እያ ዓባይ ዓዲ ትኾን እያ እናበልኩ እየ። ኣብታ መጽሓፍ ኣብ መወዳእታ ገጻ እውን ኣዲስ ኣበባ ከተማችን አሁን እንደምናያት ራሰ በራ አልነበረችም። በአገር በቀል በጥድ፣ ዝግባ፣ በወይራ፣ በክትክታ፣ በግራርና በኮሶ እንጨት ወዘተ እፅዋት ተሸፍና በሰው ሰራሽ ሳይሆን በተፈጥሮ ውበቷ አጊጣና አምሮባት የምትኖር ተፈጥሮ ያደላት የመሬት ገነት አምሳያ እንደነበረች አዛውንቶች ሲናገሩ ሁሉም ሰው ካለ አንዳች ተቃውሞ ይስማማበት ይመስለኛል። አዲስ አበባ የሚለውም ስም የተሰጣት በዚሁ ነበረ። ስለዚ ኣዲስ ኣበባ ለምለምን ጽብቕትን ብዝተፈላለየ ተፈጥሮኣዊ እፅዋት ዝማዕበለት ዝነበረትሉ ግዜ እዩ ነይሩ ማለት እዩ። ልቢ ወለድ ይመስል እሞ ነገሩ ኣነ እውን ኣርኪበሉ እየ። ቅድሚ 50 ዓመት 60 ዓመት ኮይኑ ኣሎ ክመፅእ ተለኹ ኣዲስ ኣበባ መጨረሻ መን እያ ነይራ? በዚ መገናኛ ዝበሃል ኣይነበረ። እንግሊዝ ኤምባሲ፣ ሚካኤል ቤተ ክርስቲያን ኣሎ። በቃ ካብኡ ላብዚ ጫካ እዩ ነይሩ። ጫካ ድዩ ነይሩ? ጫካ ድዩ ነይሩ? ጫካ እቲ እዚ ወሰን ወሰኑ ጫካ እዩ። እቲ ታሕቱ ድማ እስካዕ ቦሌ ብምሉኡ ሕርሻ መሬት እዩ። ናይ ኦሮሞ መሬት፣ መሬቶም ሕርሻ መሬት፣ ስርናይ፣ ስገም፣ ሓደ ሓወቦይ ነይሮም። ካብኡ እተን በዓልቲ ገዝኦም ይውለዳ እየን ነይረን። ካብኡ እኽሊ ይመጽእ ነይሩ። መኻዘን ነይሩ፣ እቱ ኣብኡ ይርኢ ነይረ። እና ካብኡ ጀሚሩ ካበይ እዩ፣ ካብ ብታሕቲ ድማ ኡራኤል ድዩ እቲ ቤተክርስትያን ዘሎ? ናይ ኣቶ ሓዲስ ኣለማየሁ ደራሲ ገዛ እሳ በይና እያ ነይራ። ካብኡ እዚ ካሳንቺስ ኩሉ እዚ ቦሌ ዝበሃል ኣይነበረ፣ 22 ዝበሃል ኣይነበረ፣ ሕርሻ መሬት እዩ። መሬት ነይሩ፣ ሕርሻ ነይሩ፣ ግን መብዛሕቱ ለም መሬት እዩ ስቕ ኢሉ፣ በቃ ኢሉ መሬት ነይሩ። ከብቲ ነይረን፣ ውዕላ ነይረን። እና ከምኡ ኣነ ይመላለስ ምስቶም ሓወቦይ ናብ ቤተ መንግስቲ ሒዞም ይኸዱ ነይሮም። ፍልውሃ ሪኦ ነይረ። ካብኡ ተበጊሶም እዮም እዚ ሓሳብ ኣቐሚጦም። ጽቡቕ። ዳሕራይ እውን ኣይተ ይትባረክ ካብ ምድራስን ካብ ምምርማር ካብ ዝተፈላለዩ ዓንቀጻት ካብ ምሕታም ወፂኦም ድማ ናይ ሕጊ ምሁር ኮይኖም እውን ጠበቓ ነይሮም እዮም። ከመይ እዮም ዝዝክርዎ እዚ ግዜኦም? እንታይ እዩ ማለት ፍትሒ ርትዒ ስለ ዝፈትዉ ድዮም ደራሲ ኮይኖም ዘይተረፉ ናብኡ ከይዶም? እወ፣ ፍትሒ ሽግር ነይሩ። ኣነ ለምሳሌ ብዙሕ ባንኪ ሰሪሐ እየ 15 ዓመት። ኣብ ኢንዱስትሪ ሚኒስቴር ድማ ኮርፖሬሽን 8 ዓመት። ኣብ ኣዲስ ኣበባ መዘጋጃ እውን ነይሮም እዮም። ኣዲስ ኣበባ መዘጋጃ ናይ ከንቲባ ልዩ ረዳቲ፣ ናይ ስራ ኣስፈጻሚ ጽሕፈት ቤት ሓላፊ ኮይነ እውን ዝሰርሕ ነይረ። ሽዑ ውሑድ እዩ ነይሩ ደሞዝ። ሚኒስቴራት 800፣ 900 ቅርሺ እዩ ነይሩ ደሞዞም። ንሕና ድማ 600፣ 700 እዩ ደሞዝና። ንቀለምና ቤት ሓር ድማ ኢድኩም ቆርፀኩም እየ ገለ ላለ መንግስቱ ሃይለማርያም ስለ ዘፈራርሐና፣ ከይንፈልጦ ገንዘብ ንብረት ዝበሃል የለይ። ካብኡ ተረእኽዎ፣ እቲ ፍትሒ፣ እቲ ኣብዮተታ ናባና ይመጽእ ነይሩ እዩ። ኣብኡ መዘጋጃ ቤት ኩሉ ኣብዮተታ ብገዛ፣ ብመሬት፣ ክንደይ ድኻታት ንሽቲ ደቂ ኣንስትዮ ዝበኽያ፣ በቃ እዚአን ኣነ ብነጻ እትኾነ እውን ክሰርሕ እየ ሕጊ ኢለ ፍቓድ የውፅእ ብኣ ጀመርኩ። ጀሚረ በቃ። ጽቡቕ ኸይደ ነይረ። ጽቡቕ ኸይደ ነይረ። ሓደ 15 ዓመት ሰሪሐ። ብጣዕሚ ጽቡቕ፣ ኣይተ ይትባረክ፣ ጽቡቕ ጻንሒት ንገብር ኣለና። ሕዚ ድማ እቲ ወለዶ፣ እቲ ተረካቢ ሕድሪ ዝኾነ መንእሰይ እንታይ ክገብር ኣለዎ? ዝተጻሕፉ መጻሕፍቲ ከንብብ፣ ታሪክ ኣያታቱ ብዝግባእ ክፈልጥ፣ ኣብ መወዳእታ ዘሕልፍለይ መልእኽቲ እንታይ እዩ? ወለዶ ጥራይ ተወቃሲ ክኾን ኣይግባእይ። ወላዲ እውን ተወቃሲ እዩ። ከም ደቁ ብስነ ምግባር ክዕበ ኣለዎ። ካብ ገዛ እዩ እቲ ትምህርቲ። ስነ ምግባር ብፍላይ ካብ ገዛ እዩ። ካብ ገዛ፣ ካብ ገዛ። ካሊእ ምስ ሃይማኖት እውን ክተሓዝ እውን ብሃይማኖቱ፣ ሃይማኖት ብዙሕ ነገር ይጠቅም እዩ። ሃይማኖት ክርስትና ይበልፅ፣ ምስልምና ይበልፅ፣ ካቶሊክ ገለ መለ ተይኮነሲ ብዝሓዞ እምነት ሒዙ እንተኸይዱ እቲ ሃይማኖት ዘምህረና ባዕሉ ስነ ምግባር እዩ። ባዕሉ መሓላ እዩ። ኣጸያፊ ነውሪ ነቲ ፈልዩ ዘቕምጥ ሃይማኖት እዩ። ኣብዚ ካብ ወለዲ ቀጺሉ ናይ ሃይማኖት ኣበው ሰፊሕ ትምህርቲ ከምህሩ ይግባእ። ሰፊሕ ትምህርቲ። ስቕ ኢልካ ላብ ቅርሺ፣ ላብ ጥቕሚ ጉያ እኒሆ፣ ከም ዝሰምዖ ዘለኹ፣ ከም ዝሪኦ ዘለኹ፣ ጳጳሳት፣ ካህናት ላብ ጥቕሚ ጥራይ፣ ብጥቕሚ ብወገንተኝነት ነንሕድሕዶም ይካሰሱ፣ ይባልዑ ኣለዉ። ሰምዕ ርኢ፣ ትኽክል ኣይኮነይ። ትኽክል ኣይኮነይ። ንርእሶም ስነ ምግባር ዘይብሎም ንኣይ ስነ ምግባር ከምህሩ ድዮም ዝብል ሕብረተሰብ እውን ሰብ እውን እናተፈጠረ እዩ ዘሎ። ክኸውን የብሉይ። እውነተኛ ቅዱስ ኣባታችን እቶም ፓትርያርክ በይኖም ዝኸዱ ዘለዉ እዩ ዝመስል። እና ብሓደ ኮይኖም ጳጳሳት ቤተ ክህነት ኣብዚ ትኹረት ገይሮም ክሰርሑ ይግባእ። እቲ ወለዶስ ጥዑይ ወለዶ ክኸውን፣ ሃይማኖቱ ኣኽቢሩ፣ ስነ ምግባር ኣኽቢሩ ክነብር ዝኽእል ወለዶ ቤተ ክህነት፣ ቤተ ክርስቲያን፣ ካቶሊክ፣ ፕሮቴስታንት፣ ሙስሊም፣ በብሃይማኖቱ ስነ ምግባር ከምህርዎ ይግባእ። ኣብ ገዛ ድማ ብተደጋጋሚ ምግቢ ክትበልዕ ከለኻ ወለድና በስመ ኣብ ኢሎም ባሪኾም እዮም ምግቢ ዝበልዑ። ሎሚ ቅርብ ይብል በቃ ጉያ እዩ። ስቕ ኢልካ ቆልዓ የለ ገለ ኣብ ሆቴል ተኸይድካ ኣብ ገዛ ምንም ነገር ስነ ስርዓት የለ። ባዕሉ በስመ ኣብ ማለት ናይ እግዚኣብሔር ምስጋና እዩ። በስመ ኣብ ወመንፈስ ቅዱስ ኣሐዱ ኣምላክ ኢልካ ባሪኽካ ክብላዕ ይግባእ። ዝሰትዮ ኣመስጊንካ ክትለዓል ይግባእ። እዚ እንተልዩ ስነ ምግባር ኣለና። ስነ ምግባር ተልዩ፣ ተሃነፀ ስነ ምግባር ተልዩ፣ ተሃነፀት ዓዲ ክትፈጠር ትኽእል እያ። ስነ ምግባር እንድሕር ዘየልዩ ግን ኩሉ እንኳን ንዓዱ ቀበሊኡ እውን ክሕሎ ይኽእል እዩ። ቀበሊኡ ገሉ ንባዕሉ እውን ሰላም ክረክብ ይኽእል እዩ። ብዝኸዶ ኩሉ፣ ኣብ ዘውዓሎ ኩሉ ዕንቅፋት እዩ ዝረኽቦ። ሕማቕ ነገር እዩ ዝረኽቦ። ዋና ነገር እምነት ኣድላይ እዩ። ንማንም ንኩሉ ፍጡር ወዲ ሰብ እምነት ኣድላይ እዩ። እምነት ዘይብሉ ነገር፣ እምነት ዘይብሉ ወዲ ሰብ ምንም ተፃዓረ፣ ተደኸመ፣ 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 እታ ዝሓሰባ ክረኽባ ይኽእል እዩ። እምነት ኣድላይ እዩ። እምነት ኣድላይ እዩ። ዝኾነ ሃይማኖት ክኣምን ኣለዎ። ሃቡ ስነ ምግባር፣ ስነ ምግባር ሓቢሩ ዝኸይድ ነገር እዩ። እዚ ተልዩ በቃ ዓዲ ሃንፃ ማለት እዩ። ሕብረት ኣሎ ማለት እዩ። ዓዲ ምስ ሰብ ግጭት ክፍጠር ዝኽእል ሕማቕ ቃላት እዩ። ጦርነት ዘምፅኦ ሕማቕ ቃላት እዩ። ሕማቕ ቃላት፣ ሕማቕ ቃላት እዩ ጦርነት ዝመፅእ። ስለዚ ንምንታይ፣ እንታይ እዩ ዝጠቅም ኢልካ ምሕሳብ የድሊ ቀዲምካ። ሃይለ ቃል ሕማቕ እዩ። ስለዚ ካብዚ ክንዕቀብ ኣለና። ብቆልዕትና ጀሚርና ክንመሃሮ ይግባእ። ካብ ቤተሰብና፣ ካብ ቤተ ክርስቲያን ወለድና እናተምሃርና ተደኣ መፂና ቆንጆ ዓዲ፣ ሃብታም ዓዲ ሃኒፅና ንደቅና እውን ክነተሓላልፍ ንኽእል ኢና ማለት እዩ። እንተዘይኮነ ግን ዕንቆይ ፋሕ በላ እዩ። ዕንቆይ ፋሕ በላ እዩ። ስለዚ ክኸውን የብሉ። ከምዚ ዝሪኦ ዘለኹ ፅቡቕ ኣይኮነ ዘሎ። እቲ ትውልዲ ብወገኑ ዝኸዶ ዘሎ መንገዲ ዘዋፅእ ኣይኮነ በሃላይ እየ። ኣይተ ይትባረክ፣ ብመሰረት ሕጊ ቤተክርስትያን ሽዑ ናይ ቅኔ ትምህርቲ እውን ተምሃሪ ስለ ዝነበሩ ሓዳር ገይሮም እሞ ብሓዳር ክንደይ ዓመት ፀኒሖም ክሻብ ሕዚ እውን ኣለዉ? ክንደይ ቆልዑ ኸ ኣፍርዮም? ኣነ ያው ወዲ 18 ዓመት ምስ ኮነኒ ሕፀ ተጀሚሩ፣ ካብኡ ከዓ ቀኒልና 20 ዓመት ኮይኑ ተመርዕየ፣ ጓል 15 ዓመት እያ ነይራ። ኣብቲ ገዛ እያ ዘላ። ክትኣትዉ ከለኹ ዝረእኹምዋ ንሳ እያ። ካሊእ ሰበይቲ ነይት፣ ካብኣ ሓሙሽተ ቆልዑት ወሊድና፣ ሰለስተ ወዳት፣ ክልተ ደቂ ኣንስትዮ። ኩሎም ድማ ርእሶም ዝኸኣሉ እዮም። እቶም ክልተ ዶክተራት እዮም። እተን ክልተ ድማ ያው ናይ ኣሜሪካ ዲግሪ ኣለወን፣ ነርስታት እየን። ኣቶም ርእሶም ክኢሎም ኣለዉ ማለት እዩ። ስለዚ ካብ እንምርዖ እዚ 50 ዓመትና ዝመፅእ ዘሎ ጥሪ ምናልባት ነኽብር ኢና ኢልና ተስፋ ንገብር። ክብረት ይሃበለይ። ፈጣሪ ወሲኹ ወሲኹ ዕድመ ጸጋ ይሃበለይ። ኣዝየ ዘመስግነኩም። የቐንየለይ። የቐንየለይ ኣነ እውን። ኣብዚኣ ዝሽምብሮት ትብል መጽሓፍኩም፣ እንካ ዝግነንን ሕንቅሕንቅሊተይን ብ2016 ዓመተ ምህረት ቅድሚ ሓደ ዓመት ምዃኑ እዩ ዝሕተምኩም ኣላ። እስኪ ካብዚኣ ንተመልከትቲ፣ ኣብ ገጽ 8 ካብ ዝሰሓበትኒ ተመልከትቲ፣ እንካ ዝግነኒ ብምንታይ ብሓሙስ ጽግቦ ብማኾየ። ብምንታይ? መልሲ። መልሲ። እንተ ዘይጸጊብኻ ማይ ሰቲኻ ረኣዮም፣ ንዝብላዕ ኣልሒምካ ሕየኮ፣ ንዝስተ ኣጽሪኻ መዓጎ ስተዮ፣ ንዘረባ ጺን ኢልካ ስምዓዮ። ሓሰርን እኽልን ብወንፊት ንፈዮ፣ ስርናይ ካብ ኽርዳድ ፍለዮ፣ ሕማቕን ጽቡቕን መዚንካ ማምዮ ይብል። ክቡራት ተመልከትና፣ ካልእ ድማ ሕዚ እውን ሓንቲ ክደግመኩም እየ ዝሰሓበትኒ። እንካ ዝግነኒ ብምንታይ ብገደል ብበዓቲ ዘወር በል ኣንታ ምልቲ፣ ተምሃራይ ዶ ሜስ ስዋ ይሰቲ? እዞም ስዋ ሰተይቲ ሎሚ ጸየቕቲ ጽባሕ መታለልቲ፣ ዕድል ሰባሪ ንድሕሪት ጎታቲ፣ ሓንካስ ሰይጣን መሳሓቲ ኢሎም ኣዋዝዮም ብዛዕባ ምስታይ ዘለዎ ክፈእ፣ ምስታይ ዘለዎ ሳዕቤን ዝገለጽሉ መንገዲ እዩ ዘሎ። እዚ ሽምብሮት ኣብ ዝብል ብ2016 ዓመተ ምህረት ብይትባረክ ግደይ ዝተሓተመ ካልኣይ ክፋል ኣብ ዝተፈላለዩ መጻሕፍቲ ብምእላሽ ምንባብን ምምሃርን ታሪክኻ ምስናድን ይከኣል እዩ ማለት እዩ። ክቡራት ተመልከትና፣ ምስ ደራሲ ታሪኽን ሰናድን ከምኡ ድማ ጸሓፍን በዓል ሞያ ሕጊ ከምኡ ድማ በዓል ሞያ ባንኪ ዓብዪ ምስ ዙርያ መለሽ ብርክት ዝበሉ ሞያ ዘለዎም ኣያና ኣይተ ይትባረኽ ግደይ ዝነበረኒ ጻንሒት ፈቲኹሞ ከም ትኾኑ ተስፋ ገብር። ኣዝየ የመስግን ክቡራት ተመልከትና። ከምኡ ድማ ኣያይ ኣይተ ይትባረክ ግደይ ንዝጸሓፉልና መጽሓፍ፣ ንዝሰነዱልና ታሪኽ፣ ፍልጠቶም ስለ ዘካፈሉና ብስም ተመልከትቲ ቴሌቪዥን ኢትዮጵያ ከምኡ ድማ ብስም ወለዶ ትግራይ ኣዝየ ከመስግኖም ይፈቱ። ኣነ እውን ብጣዕሚ የመስግን። ደቂ ዓደይ ኣሕዋተይ፣ ኣብዚ ኩሉ መንገዲ ደኺምኩም፣ ስመይ ኣብ መዝገብ ክሰፍር ብምግባርኩም ብጣዕሚ ብጣዕሚ እየ ዘመስግን። ከምኡ እናበልኩም ድማ ቀጽሉ። እዚ ባዕሉ ዓብዪ ህያብ እዩ ንኣይ። ኣነ ወዲ ሓደ ሓረስታይ እየ ነይረ፣ ግን ጽዒረ ደኺመ፣ ኣብዚ ኸዚ ዘለኹዎ ናብራ ኣይኮንኩን ነይረ። ካብ ታሕቲ ጀሚረ እየ። ኣዕርኽተይ ኸዚ እውን ሓረስቶት ኮይኖም ናይ ዝሓዘ እዮም ዝነብሩ ዘለዉ። ኣነ ግን ኩሉ ርእየዮ፣ ኩሉ በጺሐዮ እየ፣ ኩሉ። እና መጨረሻ ከምዚ እዚ ዕድመ እዚ ንኣኻቱም ምርካበይ፣ ንኣኻቱም ኣብ ገዛይ መጺኹም ስመይ ኣብ ክብሪ መዝገብ ክትምዝግቡ ብምምጻእኩም፣ ኸዚ እውን ደጊመ የመስግነኩም። ሰላም ድማ፣ ንዝቕጽል ድማ ኣለኹ ጎድንኹም። ዘድሊ መረጃ ተሓቲትኩምኒ፣ ፍቓደኛ እየ። ኣሎ ዘይተነኽኡ ታሪካታት ኣለዉ እዮም። ዘይተጻሓፉ ጽሒፈ ኮፍ ዘበልክዎም ዓይነይ በል ደኸመ፣ እስኪ እዚኣ ርእኽለይ እናበልኩ ዝሕትሞም ኣለዉ። ሽዑ እውን ክንራኸብ ንኽእል ኢና። የቐንየለይ። ብጣዕሚ ጽቡቕ። ክቡራትን ክቡራንን ተመልከትና፣ ምስ ደራሲ ተመራማሪ ታሪኽ ከምኡ ድማ ጽቡቕ ዕሙቕ ጉዕዞ ህይወት ምስ ዘለዎም፣ ልዕሊ 50 ዓመት ኣብ ሓዳር ምስ ዝጸንሑ፣ ከምኡ ድማ ሓሙሽተ ቆልዑ ወሊዶም ኣብ ጽቡቕ ቁም ነገር ምስ ዘብጽሑ፣ ደስ በሃሊ ስድራ፣ እዳ ደራስን ተመራማሪ ታሪኽን ይትባረክ ግደይ ምስኦም ዝነበረኒ ጻንሒት ፈቲኹሞ ከም ትኾኑ ተስፋ ይገብር። ኣልሽና ኣላልሽና ብታሪክ ኣብ ህይወትና፣ ኣብ ታሪክና ዓብዪ ትርጉም ምስ ዘቐመጡ ሰባት እናኣለሽና እንገብሮ ምድላው፣ ምሳኹም እንገብሮ ምርኻብ ሕዚ እውን ክቕጽል እዩ። ምሳና ስለ ዝጸናሕኩም ኣዝየ የመስግነኩም። ዛይድ ተስፋይ ምሳኹም ሓቢረ ጸኒሐ። ስለ ምክትታልኩም የመስግን። ሰላም።